ሰላም፣ ከመይ ትቕንዩ ዝኸበርኩም ተዓዘብቲ? ሰሙናዊ ትንታነ ስፖርት ወይ ድማ ዘተ ስፖርት ኣብ ሰዓቱ ሒዝናልኩም ቀሪብና ኣለና። ኣብ ናይ ሎሚ ኣርእስትና ነቲ ኣብ ሕጂ እዋን ኣብ ከተማ ምጽዋዕ ብምኽንያት መበል 28 ዓመት ስርሒት ፈንቅል ዝካየድ ዘሎ ስፖርታዊ ንጥፈታት ክንድህስስ ኢና። ጋዜጠኛ ሚካኤል ሓድጉ ኣብ መስመር ዳሕራይ ናባና ክጽንበር እዩ። ጽባሕ ናብ ዝካየድ ውድድር ሃገራዊ ፌደሬሽን ቅድድም መኪና ሞተር ሳይክልን ንዘዳለዎ ውድድር ኣመልኪትና ድማ ንምክትል ፕሬዚደንት ናይቲ ፌደሬሽን ኣቶ ስምኦን ወልደ ሚካኤል ከምኡ ድማ ሓላፊ ህዝባዊ ርክባት ናይቲ ፌደሬሽን ኣቶ ሰለሙን ጎይትኦም ዕዱምና ኣብ ስቱድዮ እዮም ዝርከቡ ዘለዉ። ስለዚ ነቲ ናይ ጽባሕ ውድድር እንታይ ይመስል፣ ከመይ ዓይነት ንጥፈታት ኣካይዶም ንዝብል ኣርእስቲ ክንድህስስ ኢና። ኣቶ ስምኦን ከምኡ ድማ ኣቶ ሰለሙን ዕድሜና ኣኽቢርኩም ኣብ ሰዓትኩም ብምርካብኩም ብሽም ተዓዘብቲ ኣዝየ የመስግን። ብኣኻ ክጅምር ኣቶ ስምኦን፣ ነቲ ናይ ጽባሕ ዝካየድ ውድድር ዘካየድኩሞ ምድላዋት እንታይ ይመስል? እስከ ካብቲ ናይ ትማሊ ሓሙስ ዝተኻየደ ናይ ተፍቲሽ መስርሕ ክንጅምር። ሕራይ፣ መጀመርታ ነዚ ብምኽንያት ዝኽሪ ስርሒት ፈንቅል ኣብ ከተማ ባጽዕ ክካየድ ተመዲቡ ዘሎ ቅድድም መኪናን ሞተር ሳይክልን ምኽንያት ምግባር ንቃለ መሕትት ኣብዚ ዝዓደምኩምና ሚኒስትር ዜናን ብፍላይ ድማ ነዚ ኣዳለውቲ ነዚ መደብ ከመስግን እፈቱ። ብዛዕባ ምድላዋት ናይዚ ውድድር፣ እዚ ውድድር እዚ ኣቐዲሙ ተሰሪዑ ዝጸንሐ ወይ ድማ ልሙድ ውድድር እዩ። ነዚ ውድድር ንሕና ሓደስቲ ፈጻሚ ሽማግለ ካብ ተመረጽናሉ እቲ መጀመርያ በዳሂ ዝኾነ ውድድር ከነካይድ ነዚ ስለ ተዋህበና ብጣዕሚ ኣዝዩ ጸቢብ ግዜ እዩ ነይሩ። ግን ነቲ ጸቢብ ግዜ ብምውህሃድ ናይታ ፈጻሚ ሽማግለን ናይቶም ቅድሚኦም ዝነበሩ፣ ቅድሜና ዝነበሩ ፈጻሚ ሽማግለ ብምትሕብባርን ብጻዕሪ ናይቶም ተቐዳደምትን ቸም ክውን ክኸውን ተኻኢሉ ኣሎ። ነዚ ንምድላው ብሓቂ ብዙሕ ጻዕሪ ዝሓትት ነይሩ። ለይትን ቀትርን ኣኼባታት እናካየድካ ነዚታት ንምስራዕ ነዊሕን ኣሚን ኣድካሚ ስራሕ ተኻይዱ እዩ። ኣቐዲምካ ካብ ኣባላትና ናብ ባጽዕ ምኻድ፣ ምስ ምምሕዳር ዞባ ሰሜናዊ ቀይሕ ባሕሪ ዝርርብ ምግባር፣ ነቲ ቦታታት ንምድላው፣ ከምኡ እውን ንናይ ምስ ኩባንያ ትራንስሆርን ዝገበሩልና ምትብባዕ ብናቶም መካይን ኣረግቲ ጎማታት ንሴፍቲ ዝኸውን ብምግዕዓዝ ኣቐዲሞም ናትና ኣባላት ምኻድ ቦትኡ ኣትሒዞም እቲ ዘድሊ ምድላዋት ገይሮም ማለት እዩ። ኣብ ርእሲ እዚ ነተን መካይን ናተን ሴፍቲ ይኹን ናይቶም መራሕቲ መካይን ቸክ ክግበር ስለ ዘለዎ ብክኢላታት ናይ ዓንበርበብ ሸር ካምፓኒ እቲ ዘድሊ ተፍትሽ ናይተን መካይን ተገይሩለን፣ ናይቶም መራሕቲ መካይን እውን ናብ ጥዕናኦም ገለ ጉድለታት ከይህልዎም ነዚ እውን ተፍትሽ ተኻይዱ፣ እተን ነቲ ዝግባእ ተፍትሽ ዝሓለፋ ጥራይ ተቐቢልናየን ኣለና ማለት እዩ። እዚ ብሓፈሽኡ እቲ ምድላዋት ከምዚ ይመስል። ኣብ ርእሲኡ እውን ንናይ ሴፍቲ ዝምልከት እዘን መካይን፣ ተወዳደርቲ መካይን ብቃፍላይ ተኣኪበን ብፖሊስ ትራፊክ ተዓጂበን ብህድኣትን ውሑስ ብዝኾነ መገድን ኣብቲ ቦታ ንክበጽሓ ሎማዓንቲ ተበጊሰን ኣለዋ። ኣብ ርእሲኡ እውን ኣብቲ ቦታ ናይ ውድድር ክህሉ ንዝኽእል ዝኾነ ሓደጋታት ነዚ እውን ምቅርራባት ተገይሩሉ ኣሎ። ምስ ናይ ዞባ ናይ መጥፋእቲ ሓዊ፣ ምስ ናይ ቀይሕ መስቀል ዘድሊ ምትሕብባራት ክገብሩልና ኣብ ምርዳእ ተበጺሑ። ኦልሬዲ ሰባት እውን ተመዲቦም ኣለዉ። በቲ ኮሚቴ እውን ብግዱሳት ውልቀ ሰባት፣ ሚን ትካላት ኣብቲ ሓደጋ ከጋጥም ዝኽእል እዩ ዝብል ቦታታት እኹል ናይ መጥፋእቲ ሓውን ናይ ቀዳማይ ረድኤት ክህቡ ዝኽእሉን ሰባት ተመዲቦም ኣለዉ። ብዛዕባ ናይቲ ቴክኒካዊ ናይ ዳንነት ይኹን ናይ ካልእ እውን ዘድልዩ ሰባት ተመዲቦም፣ እኹላት ሰባትን ኣፍልጦ ዘለዎም ሰባትን ተመዲቦም ነዚ ውድድር ብኸምዚ ተቐሪብና ኣለና። ምናልባሽ ተወሳኺ ድማ። ሕራይ ኣቶ ሰለሙን ጎይትኦም፣ ተወሳኺ እንተለካ። ዋላ እቲ ዝግለጽ ዝጸንሐ ከምቲ ዝብሎ ዝጸንሐ ኣቶ ስምኦን ወልደሚካኤል ስለ ዝኾነ፣ ንዕኡ ክምልኣሉ ዝኽእል ነገር እንተልዩ፣ እቲ ኣገዳሲ ኣብቲ ናይ ሴፍቲ ዝበሃል ነገር፣ ዋላ እቲ ደረጃ ናይቶም ጎማታት ሰሪዕኻ፣ ስጋብ ብሓሙሽተ ደረጃ ክበጽሕ ከም ዘለዎ፣ ማኪና እውን ሓደጋ ኣጋጢምዋ ብኡ ኣቢላ ክትወጽእ ከም ዘይትኽእል፣ ብገመድ ከም ዝእሰር፣ ዋላ እውን ካብ ገሊኡ ትካላት ናህና ናይ መንግስቲ እቲ ናይ ገመድ ሓገዝ ተገይርና ኣሎ። ምስቲ ምህዋኽ ደኣ ቁሩብ ኣብ ተብተብ ኣቲና እምበረይ፣ ማኪና ሓደጋ ገይራ ብኡ ጎማ ፈንጢሳ ክትወጸሉ ዘይትኽእል ምኽንያታት ደረጅኡ እስካብ ሓሙሽተ ክኸውን እኹል ናይ ምክልኻል፣ ኣብቶም ሓደጋታት ዘለዎም ቦታ ማለት እዩ። ካልእ እውን እዚ ናይ ሬድዮ ርክባት ብሓሙሽቲኡ ኩርናዕ ሓደ ሰንትራላይዝ ዝገብር ሰብ ንዑ ዘማእኽል ኣበየናይ ቦታ ሓደጋ ኣጋጢሙ ኣሎ፣ በቲ ብክልተ ዊንግ ዘሎ ናይ መጥፋእቲ ሓዊ ድዩ ዋላ ናይ ቀይሕ መስቀል ምድላዋት ጌርካ ቀልጢፍካ ክሬን ከማን ናይ ማኪና ብናይ ዓንበርበብ ሼር ካምፓኒ ሓንቲ ተዳልያትልና ኣላ፣ ዋላ ኣብ ባጽዕ እውን ሓንቲ ተዳለወትልና ኣላ። ኣብቲ ሓደጋ እተፈጸሞ ቦታ ነታ ማኪና ኣልዒልካ ቀልጢፍካ ናይ ምውጻእ፣ ነተን ብድሕሪት ዝመጻ ዘለዋ መኻይን ሓደጋ ንኸየጋጥም። ካልእ ቀጻሊ ክልተ ሰለስተ ግዜ ዝኸውን እዚ ናይ ባንዴራ ትምህርቲ፣ ነቶም ባንዴራ ሒዞም ናይ ሓደጋ ምልክት ክገብርዎ ዘለዎም፣ እንታይ ገይሮም ክገብሩ ከም ዘለዎም፣ ናይ ቀይሕ፣ ናይ ሰማያዊ፣ ናይ ብጫ ኩሉ ኣስተምህሮ ተገይሩ፣ ምስቲ ጽበት ሓደሽቲ ምዃንና ነቲ ዝከኣለና ንምግባርሲ ተዳሊና ኣለና ዝብል ገምጋም እኳ ብዙሕ ክስታይ ክግበር ኣይክእልን፣ ግን ብዓቕምናስ ፈቲንና ኣለና እየ ዝብሎ። እዚ ፌደሬሽን ናይ ሓደ ወርሒ ዕምሪ ዘለዎ ፌደሬሽን እዩ። ካብ ትምረጹ ሓደ ወርሒ ኢኹም ጌርኩም ዘለኹም። እዚኣ ድማ ኣብ ክልተ ሰሙን ተወዲባ ትነጥፍ ዘላ ሃገራዊ ውድድር እዩ። ይኹን እምበር ብፍላይ ኣብ ዞባታት ዝካየዱ ውድድራት ገለ ጠንቅታት ወይ ድማ ገለ ጸገማት ይረኣዩ እዩ። ንኣብነት ሰቲኻ ናይ ምሕዳር ናይ ተቐዳደምቲ ኣሎ። ኣብ ቦታ ውድድር ብስርዓት ዘይምእታው ኣሎ። ንኣብነት ካብ ቃፍላይ ወጺኻ ናይ ምኻድ፣ ደንጊኻ ናይ ምኻድ፣ ቀዲምካ ናይ ምኻድ መስርሕ ኣሎ። እዚ ፌደሬሽን እዚ ነዘን ክልተ ነጥብታት ክሳብ ክንደይ ተዳልዩ ኣሎ? ኣቶ ስምኦን ብኣኻ ጅምር። ነዚ ኣቐዲሙ እቲ ፌደሬሽን ሓሲብሉ፣ ከምዚ ዓንተወይ ዝሓበርክዎ ብቃፍላይ ብሞተረኛ ናይ ፖሊስ ትራፊክ ተመሪሐን ብህድኣት ከም ዝኸዳ ኣብቲ ቦታ ክበጽሓ ተገይሩ ኣሎ። ኣብቲ ቦታ እውን ንሳተን ዝዕሸጋሉ ቦታ ተዳልዩ ኣሎ። እቶም መራሕቲ ማካይን ዘድሊ ጎስጓስን ዘድሊ ምኽርን ማዕዳን እውን ተዋሂቦም ኣሎ። ኣብ ርእሲኡ ግን ተፈናጪሎም ኣብ ዘድላዮም ቦታታት ከይኸዱ እሞ ድማ ካልእ ዘየድሊ ነገራት ከይፍጠር መሕደሪ ብጥርኑፍ ብምምሕዳር ዞባ ኣብ ገርግሱም ተዳልዩ፣ ኣብኡ ብጥርኑፍ ድራር ተዳልዩ፣ ብጥርኑፍ ድማ ኣብኡ ሓዲርና፣ ብጥርኑፍ ኣብኡ ቁርሲ በሊዖም ተኺሎም ብኣውቶቡስ ተዳልያሎም ዘላ ናብቲ መዋዳደሪ ቦታ ክኸዱ ስለ ዝኾኑ ነዚ ብኸምዚ ምድላዋት ጌርና ኣለና ማለት እዩ። ኣብዚ ኩነታት እዚ በደል ዝፈጸመ ተቐዳዳማይ ከ እንታይ ዓይነት መእረሚ ስጉምታት ክውሰደሉ ይኽእል? ብፍላይ ኣብቲ ናይ ኣልኮላዊ መስተ፣ ምኽንያቱ ኣብ ዝሓለፈ ዓመታት ኣብ ባጽዕ ኣብ ዝነበረ እዋን ሓያሎ ተቐዳደምቲ በኺሮም እዮም። ኣብ ውድድር ዝፈጥሮ ጽልዋ ከኣ ፍሉጥ እዩ። ብድሕሪኡ እውን ዘይተቐጽዕሉ መንገድታት ነይሩ፣ ብጀካ እቲ ካብ ውድድር ምእላይ ማለት እዩ። ስለዚ ፌደሬሽን እዚ ክሳብ ክንደይ ተዳልዩሉ ኣሎ ነዚ ፍጻመ እዚ? እዚ እቲ ቀንዲ ናይቲ ፌደሬሽን ኣተኩሮ ቅድሚ እቲ ሓደጋ ምምጽኡ ወይ ድማ ቅድሚ እቲ ገበን ምፍጻሙ ምክልኻሉ ኣብ ዝብል እዩ። ከምዚ ዓንተወይ ዝጠቐስክዎ ብጥርኑፍ ተጠርኒፎም ኣብ ሓደ ቦታ ሓዲሮም፣ ኣብ ሓደ ቦታ በሊዖም፣ ኣብ ሓደ ቦታ ቆሪሶም ናብቲ ውድድር ቦታ ንክኸዱ ኣውቶቡስ እውን ተዳልዩ ስለ ዘሎ ንምቁጽጻሩ ብጣዕሚ ቀሊል ክገብሮ ይኽእል እዩ። ግን ነዚ ጥሒሱ ካብዚ ወጻኢ ንዝኸይድ ወይ ድማ ስርዓት ዘፍርስ ዝኾነ ተቐዳዳሚ ግን ካብቲ ውድድር ዲስኳሊፋይ ክኸውን ምዃኑ ተነጊርዎም ኣሎ። ኣራይ። ኣቶ ሰለሙን፣ ኣብ ናይ ሓሙስ ዝነበረ ናይ ተፍትሽ መስርሕ ዘጋጠመኩም ብድሆታት እንታይ ነይሩ እስከ? እወ፣ እቲ ናይ መኻይን ተፍትሽ ብናይ ሸር ካምፓኒ ናይ ዓንበርበብ ክኢላታት ቴክኒሻናት ሰለስተ ንፉዓት ባዕላቶም ማኪና ኣኣትዮም ናይ ፍሬኖ ማኖ፣ ፍሬኖ ፔዳለ፣ ስቴርሶ፣ ክልቲኡ ጎማ፣ ኣሞርቲዛቶረ፣ ኩሉ ናይ ባተርያ፣ ላሕኹ ናይ ነዳዲ፣ ላሕኹ ናይ ዘይቲ ከይህልዎ ኩሉ ቼክ እንዳገበሩ ተወዲኖም ሰሪሖም እዮም ማለት እዩ። እዚ ንብቕዓት ናይተን መኻይን ጥዕና ንምፍታሽ ኢሉ ዝተገብረ፣ ብዕቱብ ዝተገብረ እዩ። ጥንቃቐ ዘለዎ ስራሕ እዩ ተኻይዱ። ካልእ እውን ምስኡ እግሪ እግሪ ዝኸይድ፣ ምስቲ ሞያዊ ስራሕና ዝኸይድ ናይ ሕክምና፣ ተቐዳደምቲ እውን ኣብ ማኪና ዘለዎም ኩነታት ጥዕና ንምርግጋጽ ጸቕጢ ደሞም እውን ምስኡ እዚ ብላድ ፕሬሸር ማለት እዩ፣ እንዳተዓቀኑ ንኹሎም በበቲ መኻይኖም ኣፈቲሾም ኣብ ውሽጢ ማኪንኦም ኮይኖም ጸቕጦም እውን ተመዝጊቡ ኩሉ ንብቕዓት ናይቲ ክቀዳደምዎ ዝግብኦም ግዜ፣ ሰዓት፣ እንታይ ይመስል ኩነታት ጥዕንኦም፣ ማኪና እንታይ ትመስል፣ እቲ ብዓቕምና ክግበር ዝከኣል ንሕና ማለትሲ ሓደሽቲ ስለ ዝኾንና ኢልና እውን ክስታይ ዝገበርናዮ ነገር የለን። ብዕቱብ ሰሪሕና ኢና እታ ናይ ሓሙስ መደብ ማለት እዩ። ንዝመጽእ ዘሎ መደብ ናይ ቅድድም እቲ ናይ ሰንበት እተን ዝሓለፋ መኻይን ኩለን ብብቕዓት ተራእየን ኣብ ሊስታ ኣትየን፣ ወላ እቲ ጸቕጢ ደሞም ጥዕንኦም ኩሉ ተረጋጊጹ ማለት እዩ። ኣብ መጀመርታ ስራሕኩም ሓደ ክልተ ነጥቢ ተዓዘብክዎ ነገር ኣሎ። ሓደ ብዝሒ ተቐዳደምቲ ምብዝሖም እዩ። ክሳብ 70ን ገለን በፂሖም ኣለዉ። ናይ ሞተር ሳይክልን ካልኦትን ወሲኽና ማለት እዩ። ብዙሓት ጀመርቲ እውን ኣለዉ። ካልእ ከም ካልኣይ ነጥቢ ድማ ምልሶት ናይ ገዳይም ተቐዳደምቲ እዩ። ንኣብነት ማውሮ ራፌቶ ተመሊሱ ኣሎ ናብ ናይ ሞተር ሳይክል፣ ኣብ መቕፃዕቲ ዝነበሩ እውን ተመሊሱ ኣሎ፣ ከም በዓል ኢሳያስ ኣየለ ዝኣመሰሉ። እዚ ፌደሬሽን እዚ ኣብዘን ዝሓለፋ ሳምንታት እንታይ ስለ ዝሰርሐ እዩ እዚ ነጥብታት ወይ ድማ እዘን ተቐዳደምቲ ክንድዚ ክበዝሑ ዝኸኣሉ ምኽንያት እንታይ እዩ? ናይ ብሓቂ ኣብዚ ሓፂር ግዜ እዝን እዝን ተሰሪሑ ዝበሃል ነገራት ክህሉ ከም ዘይክእል ርዱእ እዩ። ይኹን እምበር ናይዚኦም ተቐዳደምቲ ምስቶም ቅድሚ ሕጂ ዝነበሩ ኣካየድቲ ናታቶም ጸብጻባት ቀሪቡ፣ ብኮሚሽን ስፖርት እውን ዘድሊ ደብዳቤ ተጻሒፉ፣ ዘድሊ ተግሳጽን ዘድሊ ምኽርን ተዋሂቡ ናብቲ ውድድር ከም ዝምለሱ ተገይሮም ኣለዉ። ብተወሳኺ እዞም ጠቐስካዮም ሓደሽቲ 11 ሓደስቲ ተቐዳደምቲ እውን ኣትዮም ኣለዉ። እዚ እውን ሓደ ካብቲ ኣተባባዓይ ኩነታት እዩ። እዚ ከም መቐጸልታ ናይቲ ቅድሚ ሕጂ ዝነበረ ኮይኑ፣ ኣብዚ ክልተ ቀነ ግን ተሰሪሑ እዝን እዝን ስለ ተገብረ ሓደስቲ መጺኦም ክበሃል ዝኽእል ነገራት የለን። ብዓቢኡ እቲ ውድድር ቀጻሊ ስለ ዝነበረ ናቱ ናይ ዝሓለፈ መቐጸልታ እዩ እየ ዝብሎ። ኣቶ ሰለሙን ተወሳኺ ኣለካ? እዋ፣ ከምዚ ክብሎ ዝጸንሐ ኣቶ ስምኦን ወልደሚካኤል እዩ። ብሓቂ እቲ ናይ ቅድድም ማኪናን ሞተር ሳይክልን ሲ ኩሉ ግዜ እቲ ብዓበይቲ ዝካየድ ዝነበረ፣ ብማእኸሎት ክኢላታት ዝካየድ ዝነበረ፣ ነቲ ክእለት ንሓደሽቲ ዘሳትፍ ክፉት ማዕጾ ክኸውን፣ ነቲ ዝሓትዎ ዝነበሩ ሕቶታት ከምቲ ናይ ኣያታቶም ዝሓለፈ ተመክሮ ክወስዱ፣ ክወርሱ፣ ካልእ እውን እቲ ዝበለጸ ራእይ ምናልባሽ ኣብ ዳሕራይ ደኣ ንጠቕሶ ንኸውን እምበር፣ ኤርትራ እውን ኣብቲ ናይ ማሕበር ቅድድም ናይ ዓለም ፊያ ዝበሃል ማሕበር ኣትያ ስለ ዘላ፣ ከምቲ ኣብ ናይ ብሽክለታ ድዩ ኣብ ናይ ጉያ እግሪ፣ ንሕና እውን ብዝበለጸ ኣብቲ ናይ ዓለም ሻምፒዮና ዝበሃሉ ጎባልል ዝኾኑ ንኣሽቱ ቦሎኽ ኢሎም ክወፁ ከም ዝኽእሉ፣ ነዚ ዓወት እዚ ክጭብጥዎ ከም ዝኽእሉ ሲ ራእይና ወሰን የብሉን። ስለዚ እቲ ዕላማ ንንኣሽቱ ዘሳትፍ በሪ ዝኸፍት፣ ማዕጾ ዝኸፍት ኮይኑ፣ ነቶም ዓበይቲ ከዓ ካብ 60 ዓመት ንላዕሊ እንዳደፍኡ ይኸዱ ይወፁ ስለ ዘለዉ፣ እዚ ታሪኽ ናይ ኤርትራ ኣብ ናይ 50ታት ግዜ ኣቦታትና ወለድና ዝሳተፍዎ ዝነበሩ መከቲ ኮይኖም፣ ሓያላት ኮይኖም፣ ምስ ናይ ጥልያን መኻይን፣ ምስ ዓይነቶም ከማን ምስኦም ክወዳደሩ ዝኸኣሉ ዝጀመሩ ሲ፣ ሕጂ በዚ ተኸፊቱ ዘሎ ዕድል ኣብ ሃገርና እቲ ዝበለጸ፣ ከምቲ ኣብ ናይ ብሽክለታ ድዩ ጉያ እግሪ ዘመዝገብናዮ፣ ጽቡቕ ራእይ ኣለና፣ ናይ ብሓቂ ተስፋ ኣለና። ከምኡ ዝብል ገምጋም ኣለና። ኣጋይሽና፣ ዕላልና ክቕጽል እዩ። ክምለሰኩም እየ። ጋዜጠኛ ሚካኤል ሓድጉ ኣብ ከተማ ምጽዋዕ ይርከብ ኣሎ። ሃሎ ሚካኤል። ሰላም ኤርምያስ፣ ከመይ ቀኒኻ? ከመይ ተርፍድ፣ ከመይ ትቕኒ? ባጽዕ ከመይ ኣላ? ኤርምያስ፣ ባጽዕ ብጣዕሚ ጽቡቕ እዩ ዘሎ። ምስዚ ናይ ጥምቀት ብዙሓት ነጋድያን ብውዕውዕ ዝተፈላለየ ንጥፈታት፣ ከምኡ ድማ ነዚ በዓል እዚ ከድምቑ ዝተባህሉ ብኣካያዲት ሽማግለ በዓላት ናይ ዞባ ሰሜናዊ ቀይሕ ባሕሪ ዝተወደበ ዝተፈላለየ ስፖርታዊ ውድድራት እውን ይካየድ ኣሎ። ሕራይ ሚካኤል፣ እስከ ናብቲ ቀንዲ ኣርእስትና ናይ ስፖርታዊ ንጥፈታት ንእቶ። እንታይ ዓይነት ንጥፈታት እዩ ተኻይዱ? ከመይ ይመስል ኣሎ እቲ ሃዋሁ? ኮታ እስከ ኩሉ ሓፈሻዊ ስእሊ እስከ ሃበና። ሕራይ፣ ክሳብ ሕጂ ሰለስተ ስፖርት፣ ሰለስተ ውድድራት እዩ ተኻይዱ ዘሎ። ቅድም ብሽክለታ ንኡስ ዞባ ምጽዋዕ፣ እዚ ንሰለስተ ሰናብቲ ክካየድ ዝጸንሐ ትማሊ ተዛዚሙ ኣሎ። ብዙሖም 54 ተቐዳደምቲ ኣብ ኣርባዕተ ዲቪዥናት እንኮላይ ናይ ደቂ ኣንስትዮ ሓዊስካ ማለት እዩ። ብጣዕሚ ኣዝዮም ንኣሽቱ እዮም። እቲ ዘለዎም ብቕዓት ድማ ብጣዕሚ ፍሉይ ዝኾነ፣ መዛረቢ ዝኾነ ብቕዓት እዩ ነይሩ ካብ ዝተዓዘብናዮ። ብፍላይ ኣብ ናይ ቀዳማይ ዲቪዥን ፍሉይ ዝኾነ ህልኽ ዝነበሮ ውድድር እዩ ተኻይዱ ማለት እዩ። ካልእ ፍሉይ ኣርእስቲ ዝመሰጠና ነገር ተሊኻ ኣብ ናይ ምሕምባስ እዩ። እዚ ውድድር እዚ ኣብ ሆቴል ዳህላክ ኣብኡ እዩ ተኻይዱ። ንመጀመርታ ግዜ ኣብዚ በዚ ናይ ምኽንያት በዓል ፈንቅል ተባሂሉ ኣብቲ ዝካየድ ዝነበረ ሓፀርቲ ውድድራት ናይ ምሕምባስ ሎም ዓመት ንፈለማ እዋን ዝተኣታተወ ናይ 10 ኪሎ ሜትር ምሕምባስ ነይሩ። ኣብዚ ድማ ፍሉይ ዝኾነ ጸጋ ከም ዘሎ፣ ዘይተመዝመዘ ጸጋ ከም ዘሎ ክንዕዘብ ክኢልና ኣለና ብዓይንና ማለት እዩ። ከባቢ 10 ዝኾኑ ሓንበስቲ እዮም እዚ ናይ 10 ኪሎ ሜትር ውድድሮም ፈሊሞሞ። ቀዳማይ ኮይኑ ዝተዓወተ ሰሎሞን ኢዮብ እዩ። ብሓቂ እዚ እዚ ዕዉት እዚ ንውድድሩ ብ1 ሰዓትን 20 ደቂቕን 24 ካልኢትን 82 ንኡስ ካልኢትን እዩ ዛዚምዎ። ብጣዕሚ ምስ ሓይሊ እዩ ወዲእዎ። እቲ ፍሉይ ዝኾነ ድማ፣ ነዚ ውድድር እዚ ተባሂሉ ከባቢ 4 ወርሒ እዩ ተዳልዩ። ኩላቶም ምስ ናይ ዝሓለፈ ክሳብ ሻምናይ ዝኣተው ሸሞንተ ሰባት እዮም ነቲ ውድድሮም ዛዚሞሞ። ብምልኦም ምስ ናይ ዝሓለፈ ዓመት ብዓለም ለኻዊ ደረጃ ብናይ ፊና ዝተኻየደ ውድድር ዝተመዝገበ ግዜ ክትርኢ ከለኻ 1 ሰዓትን 45 ደቂቕን እዩ። እዚኦም ከዓ 1 ሰዓትን 20 ደቂቕን እዩ ሃሪምዎ ዘሎ ሰሎሞን። ስለዚ ኣብዚ ጉዳይ እዚ ወይ ድማ ኣብዚ ዓውዲ እዚ ፍሉይ ስራሕ ከም ዘድሊ በሪሁልና ኣሎ ማለት እዩ። ሕራይ። ንእሽተይ ዕላል ኣካይደ ነይረ ኤርምያስ። ብሓፈሻስ እንታይ እዩ ናትካ ራእይኻ ኢለ ብዝሓተትኮ ሲ፣ ፍሉይ ነገር ዝሃበኒ ኣነ በቃ ባንዴራ ሃገር እየ ከንበልብል ዝደሊ እናበለስ ብፍሉይ ነገር እዩ ተዛሪቡ። እዚ ውድድር ከዓ ከም ዝመስል ሎማዓንቲ ኣብ ሰዓታት ቅድሚ ቀትሪ ናይ ሃገራዊ ፍርቂ ማራቶን ውድድር ተኻይዱ ነይሩ፣ ተዛዚሙ ድማ ኣሎ። ሕራይ፣ ናይ ዓወታት ሊስታ ኣብ ኢድካ እንተ ደኣ ሃልዩ ክትሕብረና፣ በዓል መን እዮም ተዓዊቶም፣ ከመይ ነይሩ እቲ ውድድር፣ እስከ ሓፈሻዊ ስእሊ ናይዚ ውድድር ማራቶን ሃበና። ምኽንያቱ ብደረጃ ዓለም ኣብ ቫሌንሽያ ስጳኛ ናብ ዝካየድ ውድድር ናብኡ ዘእቱን ብምዃኑ። እወ፣ ሕራይ። ኣብ ናይ ደቂ ተባዕትዮ፣ ኩሉ እዚ ውድድር እዚ ንሓፈሻዊ ስእሊ ክህልወና ናይ ፍርቂ ማራቶን እዩ። ብደቂ ኣንስትዮን ደቂ ተባዕትዮን ከምኡ ድማ ብናይ ሲዝን፣ ብናይ ምክልኻል ዝተመደበ ድማ ናይ ማስ ስፖርት እውን ኣብኡ ተኻይዱ ነይሩ። ቀዳማይ ዕዉት ኣሮን ክፍለ ካብ ዞባ ማእከል እዩ። ኣሮን ክፍለ ንውድድሩ ብ1 ሰዓትን 1 ደቂቕን 8 ካልኢትን እዩ ዛዚምዎ። ኣብዚ ክንፈልጦ ዝግባእ፣ ሓደ ክብረ ወሰን ዝተታሕዘ ነይሩ እዩ። 1 ሰዓትን 1 ደቂቕን 54 ካልኢትን ብዘርእሰናይ ታደሰ ተታሒዙ ዝነበረ ሎሚ ረፍዲ ኣሮን ነዚ ሰይርዎ ኣሎ ማለት እዩ። ስለዚ ወናኒ ሓድሽ ክብረ ወሰን ኮይኑ ኣሎ። ካልኣይ ኣማኑኤል መሰል ካብ ማእከል ተሸላሚ 10,000 ናቕፋ፣ ኣሮን ከዓ ተሸላሚ 20,000 ናቕፋ ምዃኑ እዩ። ሳልሳይ ኣፈወርቂ ብርሃነ ካብ ዞባ ደቡብ 7,000 ናቕፋ፣ ኣብራር ዑስማን ካብ ማእከል 5,000 ናቕፋ፣ መሓሪ ጸጋይ ካብ ደንደን 3,000፣ ብርሃነ ተስፋይ ድማ ካብ ማእከል 2,000 ይቕሬታ ብምዃን ተሸለምቲ ኮይኖም ኣለዉ። ሽዱሽተ ሰባት እዮም ነዚ ተዓዊቶምሉ ማለት እዩ። ኣብ ናይ ደቂ ኣንስትዮ ቀዳመይቲ ዶልሺ ፍጹም ካብ ደንደን፣ ካልኣይቲ ሉላ ወልደ ሚካኤል ካብ ማእከል፣ ሳልሰይቲ ኪዳኑ ተሾመ ካብ ማእከል፣ ራብዐይቲ ኮኾብ ተስፋ ጋብር ካብ ማእከል፣ ሓምሸይቲ ናዝሬት ወልዱ ካብ ማእከል፣ ሻድሸይቲ ፋኑስ ኣለም ካብ ደቡብ ኮይነን ንውድድረን ዛዚመን ኣለዋ። ኣብዚ ፍሉይ ዝነበሮ፣ እዚ ውድድር ኣብ ናይ ደቂ ተባዕትዮን ደቂ ኣንስትዮን ብጣዕሚ ጽንኩር እዩ ነይሩ። ፍሉይ ዝኾነ ቅልጣፈ እዩ ነይርዎ። ብፍላይ ንበዓል ኣሮን ዝነበሮ ጉጅለ ምስ ተጀመረ እቲ ውድድር ጥራይ ብዙሓት ተወዳደርቲ እዮም ዘለሓትሓት ክብሉ ተራእዮም። ብጣዕሚ ካብቲ ጽንኩርነቱ ዝተላዕለ ነዚ ነገር እዚ ክስበር፣ ንዝሰበረ ድማ ኣብ ኤርትራ ማለት ኣብ ጀርመን ዝቕመጡ ኤርትራውያን ማለት ኣብ ከባቢ ሽቱትጋርት ነዚ ሪከርድ ወይ ድማ ክብረ ወሰን ዝሰበረ 10,000 ናቕፋ ክንሽልም ኢና ኢሎም ነይሮም። ስለዚ ኣሮን ክፍለ ነዚ ስለ ዝሰበሮ ተሸላሚ 20,000 ናቕፋ ተደመሮ 10,000 ናቕፋ ብጠቕላላ 30,000 ናቕፋ ተዓዋቲ ክኸውን ክኢሉ ኣሎ። ሕራይ ሚካኤል፣ ባጽዕ እንተ ደኣ ኢልና ምሕንባስ ኣሎ፣ ምሕንባስ ተኢልና ኸኣ ናይ ገማግም ባሕሪ ቮሊቦል ኣሎ። እዚ ንጥፈታት እዚ ኸ ከመይ ይሰላሰል ኣሎ? ሓፈሻዊ ስእሊ ምሃበና፣ ዘተና ክንዓጹ። እወ፣ ሕራይ፣ እዚ ውድድራት እዚ ይካየድ ኣሎ እዩ። ወላ ሕጂ ኣብዚ ሰዓታት እዚ እውን ኣብ ጉርጉሱም ይቕጽል ኣሎ። ጽባሕ ሰንበት እዩ ክዛዘም። ብሓቂ፣ ብዙሕ ተዓዛቢ፣ ብፍላይ ካብ ሎሚ ጀሚሩ ብዙሕ ተዓዛቢ ምስቲ ነጋድያን ብብዝሒ ዝውሕዝዎ ዘለዉ፣ ብዙሕ ተፈታዊ ዝኾነ ዓይነት ውድድር እዩ። ብዙሓት ተዓዘብቲ ድማ ይካየድ ማለት ይሳተፉ ኣለዉ። እቲ ውድድር ጽንክር ዝበለ እዩ። ብዙሕ፣ ገሊአን ጋንታታት ብዙሕ ዝተዳለዋሉ ብዘይ ምዃነን ወይ ድማ ከይተዳለዋሉ ስለ ዝጸንሓ ንዕን ተመክሮ ዘቕስም ኮይኑ ኣሎ። ግን ኣይነይቲ እያ ክትዕወት ዳርጋ ክትፈልዮ ኣይትኽእልን ኢኻ። ምኽንያቱ ሓንቲ ዓዊታትን ነቲ ሓንቲ ኸኣ ካልእ መጺኻ ክትከኣል እያ ትርኢ። ብሓፈሻ ግን ጽንኩር እዩ ዘሎ። ጽባሕ እዩ ክዛዘም እዚ ማለት እዩ ኤርምያስ። ሕራይ ሚካኤለ፣ ተወሳኺ ተለካ ንእሽተይ ዕድል ክበካ። ኣቤት። ተወሳኺ እንተለካ፣ ዘይተንከፍናዮ ርእሲ እንተ ደኣ ሃልዩ ዕድል ክበካ። ዘይተንከፍናዮ ኣርእስቲ የለን። ብሓፈሻ ግን ኣብዚ ከተማ ባጽዕ ከም ፍሉይ ኮይኑና ዝረኣናዮ እዚ ናይ ምሕምባስ እዩ። ብኸመይ ማለት እዩ? ን10 ኪሎ ሜትር ንፈለማ እዋን እዩ ዝካየድ ዘሎ እዚ ውድድር። ምስዚ ድማ ነዞም ዕዉታት ዝኾኑ ዳርጋ ዝበዝሑ ካብ ቀዳማይ ክሳብ ሻውዓይ ዝወፁ ኣብ ክለብ መረብ ሰቲት ዝጥርነፉ እዮም። ክለብ መረብ ሰቲት ከዓ ቅድሚ ክልተ ሰለስተ ወርሒ ኣቢላ ነዚ ውድድር እዚ ንምትብባዕ ኢላ ነዞም ተወዳደርቲ ብብዙሕ ዕጥቅታት ደጊፋቶም ከም ዝነበረት ብማዕከናት ዜና ተቓሊሑ እዩ። ስለዚ ፍሉይ ነገር ወላ እቲ ህዝቢ ምስ ገሊኦም ከነዕልል ዕድል ረኺብናሉ ኣብ ዝነበርና ዝበሉና ነዚ ነገር እቲ በቃ ጸጋና እዩ እዚ፣ እዚ ጸጋ እዚ ድማ ክንጥቀመሉ እዮም ኢሎም። ብጣዕሚ ድማ ንሕና ከዓ ተሰማሚዕና። ብፍላይ እዞም ሰለስተ ኣርባዕተ ዕዉታት ምስ ሙሉእ ሓይሎም እዮም ነዚ ውድድር እዚ ዛዚሞሞ። ኣብ ዝመጽእ ዘሎ ናይ ኦሎምፒክ ኣብ ሃገረ ጃፓን ዝካየድ ተስፋ ንገብር በዚ ዓውዲ እዚ ስም ሃገርናን ባንዴራናን ኣብ ዓለማት ከንበልብል። ሓራይ ሚካኤል፣ ኣዝየ የመስግነካ። ብሩኽ ቅንያት ዝኽሪ ስርሒት ፈንቅል ንምነየልካ። የቐንየለይ ሰላም መዓልቲ። ኤርምያስ። ኣሜን። ሰላም። ሕራይ ዕዱማትና፣ ከም ዝሰማዕኩሞ ኣብ ባጽዕ ውዕውዕ ኩነታት ናብ ድማ ብዙሕ ነጋድያን ከም ዘለዉ ክነረጋግጽ ክኢልና ኣለና። ናብቲ ኣርእስትና ክንምለስ፣ ውድድር መኪናን ሞተር ሳይክልን ናይ ሃብታማት ውድድር እናተባሃለ እዩ ዝጥቀስ። ይኹን እምበር ተወዳደርቲ ብውሽጣዊ ዓቕሞም ወይ ድማ ካብ ውልቆም እዮም ነቲ ውድድር ዘካይድዎ። ማኪና ናይ ነብሶም እዩ፣ ዋላ እቲ ስፔር ፓርትን ካልእን ኩሉ ዘካይድዎ ብውሽጦም እዩ። ፌደሬሽን ነዚ ኩነታት እዚ ንምፍዋስ ኣብ ሽልማት እንታይ ስራሓት ከካይድ እዩ እዚ ሓድሽ ፌደሬሽን? እዚ ሓደ ካብቲ በዳሂ ኩነታት ነዚ ናይ ፌደሬሽን እዩ። ምኽንያቱ ካብቲ ምድላዋቱ ኣትሒዝካ በቲ ፌደሬሽን ዝወፅእ ወፃኢታትን ብውልቀ ሰባት ዝወፅእ ወፃኢታትን ኣዝዩ ከቢድ ምዃኑ ምናልባሽ ዝበልካዮ ናይ ሃብታማት እዩ ክበሃል ይከኣል። ይኹን እምበር እዚ እቶም ተወዳደርቲ እውን ግድነት ኣለዎም ገንዘብ ስለ ዝኾነ ወይ ድማ ትርፊ ኣለዎም ስለ ዘይኮነ፣ እቲ ንሒን ሓቦን እቲ ህንጥዩነትን ስለ ዘሎ ንዑ ዘድሊ ወፃኢታት ምግባር ካብ ካልእ ወፃኢታቶም ሽፍት ከም ዝገብሩ እዩ ዝርዳእካ። ብዓብዩ እቲ ፌደሬሽን ነዚ ከዳሉ ኣዝዩ ከቢድ ወፃኢታት ከም ዘድልዮ ርዱእ እዩ። ነዚ ድማ ብሓገዝ ናይ ኮሚሽን ባህልን ስፖርትን ብዝግበር ደገፍ እዩ እዚ ዝካየድ ዘሎ ማለት እዩ። ስለዚ ነዚ ሽልማታት ተዳልዩ ኣሎ፣ ዋናጩ ተዳልዩ ኣሎ፣ ናይ ገንዘብ ሽልማት እውን ተዳልዩ ኣሎ። ንመጻኢ ግን ምናልባሽ ኣብቲ ድሓር ናይ መጻኢ መደባት ክንገልጾ ብኸመይ እዚ ከም ዝበልካዮ ናይ ሃብታማ ጥራሕ ዘይኮነስ ብዙሓት ተሳተፍቲ ክህልዎ ዝኽእል ኣብቲ ድሓር ምናልባሽ ክንመጾ ይሓይሽ። ሰለይ ተወሳኺ ተለካ? እዋ፣ ከምዚ ክብሎ ዝጸንሐ ኣቶ ስምኦን ወልደሚካኤል እዩ። ብሓቂ ክትሪኦም ከለኻ ብፍላይ እቶም ንኣሽቱ እቲ ዝግበር ዋላ ደቂ ወነንቲ ጋራጃት ብምዃኖም ድሕግዞም ክኸውን ይኽእል። ኣብቲ ናይ ሞዲፊኬሽን ላዕልን ታሕትን ምባል፣ ጎማታት፣ እቲ ምትዕርራይ፣ ምስናዕ ናይ መኻይን ዝገብርዎ ወጻኢታት ክትሪኦ ከለኻ ምስቲ ነበልባላዊ ዝኾነ ሓዊ ዝኾነ ስምዒቶም ናይ ምስታፍሲ ብጣዕሚ ይገርመካ እዩ። ኮምብላሴንኦም ገይሮም ክሰርሑ ከለዉ ነቲ ወጻኢታት እዚሲ ናይ ብሓቂ ነቲ በዓል ንምድማቕ ክሳተፉ ከም ዘለዎም፣ ክገብሩ ከም ዘለዎም፣ ሙሉእ መዓልቲ፣ ሙሉእ ለይቲ እንዳተቐዳድሑ፣ እንዳተሓባበሩ፣ እንዳተሓጋገዙ ዝገብርዎ እዮም። ስለዚ ክግመት ክትሪኦ ከለኻ እቲ ወጻኢታት ብቐሊል ዝግመት ወጻኢታት ኣይኮነን። እዚ እውን ነቲ ስራሕ፣ ነቲ ዝካየድ ዘሎ ንዝመጽእ በቲ ኮሚሽን ባህልን ስፖርትን ዝግበረሎም ናይ ብሓቂ ኣብ መጻኢ ምዕባለታት ሓገዛት እንዳተወሰኸ፣ እንዳተደርዐ፣ እንዳሓየለ እንድሕር ከይዱ፣ ዝናና እውን እንዳዓበየ፣ ከምቲ ዝበልኩ ዓንተወይ ዝጠቐስኩዎ እውን ባንዴራና ኣብ ሙሉእ ዓለም ተንበልብለሉ ኩነታት ክትመጽእ ከም ትኽእል፣ ኣብ ናይ ሻምፒዮን ውድድር እውን ክኣትውሉ ከም ዝኽእሉ ሓቂ እዩ። ግን ኣብዚታት እቲ ቀሊል ስለ ዘይኮነ ብኩባንያታት ስፖንሰር ረኺብካ ብስፖንሰራት ክግበሩ ዝኽእሉ ሓገዛት ትረኽበሉ፣ ከምዚ ሕጂ ኣብ ናይ ፊያ ኣቲናዮ ዘለና ውድድር ናይ ቅድድም መኪና ናይ ዓለም ብኸምኢታት እንዳተሓገዘ ኣብ ዝመጽእ ቀስ ኢሉ ዝመጽእ ምዕባለታት እንዳዓበየ ክኸይድ ከም ዝኽእል እቲ ራኢናሲ ወሰን የብሉን። ሓደሽቲ ፌደሬሽን ኢኹም፣ ኣቐዲምና እውን ጠቒስና ኢና። ግን ሓደ ካብቲ ብድሆ ናይቲ ኣብ ቴክኒክ ዘሎ እንታይ እዩ? ናይ ምዕሩይነት ናይ ማካይን እዩ። ንኣብነት ገሊአን መኻይን ብሓይልን ብሲሲን ልዑላት ይኾና፣ ገሊአን ድማ ትሑታት ይኾና። ስለዚ ኣብ ገሊኡ ውድድራት ናይ ዋጋ ዕዳጋ መስርሕ ይረአ እዩ። ሓንቲ ጅሮ ክበካ ገለ ዝበሃል ኣሎ። እዚ ሕቶ እዚ ናበይ ዝእንፍተኒ? ናብቲ ናይ 2000 ሲሲ ዝርከብ እዩ። ንጉሰ መወዳድርቲ ክሳብ ሕጂ ኣይረኸበን ከምኡ ዓይነት ማኪና ዘለዎ። ኣብዚ ዝተኻየደ መስርሕ እንታይ ኣሎ? ኣብቲ ሊስታ እውን ንጉሰ ከም ዘሎ ኣረጋጊፀ ኣለኹ እሞኒ፣ እንታይ እዩ ኣብቲ ዝለዓለ ሲሲ ተሰማምዕሉ ጉዳይ እንታይ እዩ? እወ፣ ጽቡቕ ኣለኻ። ሓቅኻ ከኣ ኣቶ ኤርምያስ፣ እቲ ዝቐረበ እቲ ናይ ካቴጎሪ ውድድራት፣ ማለት እዝን እዝን ክንብሎ እኳ እንተዘይከኣልና፣ እቲ ዝሓሸ ፍታሕ ባዕሎም እቶም ተቐዳደምቲ ተራኺቦም ክመያየጥሉ ዝኽእሉ ዕድላት ተዋሂብዎም። ንጉሰ ዘለዎ እቶም ናይ 2000 ሲሲ ኩሎም ተረዳዲኦም እንታይ ይመስል፣ ምኽንያቱ እታ ናይ ንጉሰ ማኪና ሱባሩ ፎር ዊል ድራይቭ ኮይና ናይ ቱርቦ ዝዓይነታ ሓያል ማኪና ብምዃና፣ ንሱ ነቲ ጸወታ እውን ንኸመቅሮ፣ ኣብኡ እውን ንሳቶም ክወዳደሩ፣ ሓደ ካብ ሓደ ክተርፍ ስለ ዘይክእል፣ ከምዚ ናይ ሓደ ጅሮን ናይ 200 ሜትሮን ኣድቫንቴጅ ሂብዎም ኣሎ ማለት እዩ። ኣብዚ ውድድር እዚ ሕጂ እታ ማኪና ነቲ ጅሮ ኣውጺኣ ቀዳማይ ናይ ክትወጸሉ ትኽእል ዕድል ባዕላቶም ብዝገበርዎ ስምምዕ ኣፕሩቭ ገይሮም ናባና ኣምጺኦሞ ተሰማሚዖም ኣለዉ። ጽቡቕ ጉዕዞ ግበረሎም። ናይ ብሓቂ እተን መኻይን ብዓይነተን ከኣ ብኸምኡ ብሉጽነት ኣብ ኣሰራርሐአን ኣብ ሞዴለን ፍልይ ዝበላ ስለ ዝኾና፣ ንስኻ ክትተርፍ ኢኻ፣ ንስኻ ኣይትኣቱን ኢኻ ዝብል ንሱታት መታን ከይመጽእ፣ ንኹሉ ዘሳትፍ መታን ክኸውን ነዊሕ ዝኾነ ምርድዳኣት ገይሮም እዮም። ኣብቲ ናይ ካቴጎሪ ብጣዕሚ ባዕሎም ዝተሳተፍዎ፣ ባዕሎም ዝሰማምዕሉ፣ ባዕሎም ነቲ ሚዛናዊ ነገር ክወስድሉ ከም ዝኽእሉ ገይርና። ምኽንያቱ ንሕና እውን ንባዕልና ሓደሽቲ ስለ ዝኾንና ውሳነ ከተሕልፍ ማለትሲ ኣብ ኩሎም ስምዒት መታን ከይፈጥር ብኸምኡ ኣወንታዊ ውጽኢት ብዘለዎ መገዲ ክኸይድ ብኸምኡ ተረዳዲኦም ወዲኦም ኣለዉ። ሕራይ፣ ዝኸበርኩም ተዓዘብቲ፣ ካብ ሰዓት እዚ ጀሚርኩም ብቁጽሪ ቴሌፎናትና 12 24 54 ከምኡ ድማ 12 24 74 ኣብ ውድድር መኪናን ሞተር ሳይክልን ዘለኩም ሕቶ፣ ርእይቶ ከምኡውን ክኸውን ኣለዎ ወይ ድማ ክፍጸም ኣለዎ እትብልዎ መስመር ቴሌፎን ከፊትና ኣለና። ኣቶ ስምኦን፣ ጉዳይ ደቂ ኣንስትዮ ከነልዕል። ኣብ ገለ እዋናት ውድድራት ውልዕ ጥፍእ ዝብል ናይ ሱታፌ ናይ ደቂ ኣንስትዮ ኣሎ። ኣብዚ ውድድር ከ ኣለዋ ዶ ደቂ ኣንስትዮ ተወዳደርቲ? እወ፣ ክልተ ደቂ ኣንስትዮ ተወዳደርቲ ኣለዋ። ነዚ ንምሕያሉ ድማ ኣብቲ ፈጻሚ ሽማግለ ጉዳይ ደቂ ኣንስትዮ ነዚ ንምትብባዕ ትነጥፍ ሓንቲ ኣካል ኣላ። እዚ ብዝጸንሓና እዮም ዝኸይድ ዘሎ። ንመጻኢ ግን ተሳትፎ ናይ ደቂ ኣንስትዮ ኣብዚ መዳይ እዚ ንክህሉ እቲ ፈጻሚ ሽማግለ ብዕቱብ ክሰርሓሉ ምዃኑ ሓደ ካብቲ መጻኢ መደባት እዩ ማለት እዩ። ኦኬ፣ ኣቶ ሰለሞን ተወሳኺ ተለካ? እወ፣ እቲ ናይ ብሓቂ ሰረት ዘለዎ ኣብ ግዜ ቃልሲ፣ ኣብ ግዜ ሰውራ፣ ማለት ህዝባዊ ግንባር በቲ ንሱ ዘካይዶ ዝነበረ ናይ ደቂ ኣንስትዮ ትምህርቲ፣ ኣብ መጓዓዝያ፣ ኣብቲ ትምህርትን መጽናዕትን ትምህርተን ወዲአን ኣጠናቒቐን ክኢላታት ኮይነን ወነንቲ መኻይን ኮይነን ኣብ ግንባራት ድዩ ኣብ ደጀን ድዩ ነቲ ዝቐርብ ቀረባት ዝሰርሓ ውፉያት ደቂ ኣንስትዮ ነይረናና እየን። ብሓቂ እዚ ዛንታ እዚ ብቐሊል ዝረአ ኣይኮነን። እዚ ታሪኽ እዚ ብቐሊል ዝረአ ኣይኮነን። ንዕኡ መቐጸልታ ኣብዚ ናይ ኮርሶ ማኪና ኸኣ ነቲ ኣሰር ናተን መታን ከይተርፍ ክንወዳደር ኢና ኢለን ሓኒነን ዝኣተዋ ክልተ ደቂ ኣንስትዮ ኣለዋና። ሕጂ ኣብ ናይ ቀጻሊ ግዜ ዝመጽእ ዘሎ ግን እቲ ቁጽሪ ናይ ደቂ ኣንስትዮ እንዳወሰኸ ኣብ ዝኸደሉ ደረጃታት፣ ንዕኡ ክፉት ማዕጾ እውን እንዳወሰኽና ኣብ ንኸደሉ ደረጃታት ክንበጽሕ ዝዓበየ ተስፋ እዩ ዘለና። ኣቶ ስምኦን፣ ሓደ ሰብ ኣብ ውድድር ማኪና ንኽኣቱ ከም ጀማሪ እንታይ እንታይ ከማልእ ኣለዎ? እዚ ርእሱ ዝኸኣለ ቅዋምን ርእሱ ዝኸኣለ መምርሕን ዘድልዮ ስለ ዝኾነ፣ እዚ እውን ኣብቲ መጻኢ መደባት ምናልባሽ ናይዚ ዝሓለፈ በቲ ዝነበረ ክኸይድ ጸኒሑ ኣሎ። ኣብ መጻኢ ግን እቶም ተቐዳደምቲ መኪና ከማልእዎ ዝግብኦም ነገራት ምስ ናትና ጥራሕ ዘይኮነ ናይ ኣህጉራዊ ካልእ ተመክሮታት፣ ነቲ ፊያን ተመክሮታትን ምስ ናይ ኩነታት ናይ ሃገርና ኣወሃሂድካ ሓደ ቅዋም ወፂኡ እንታይን እንታይን ከማልእ ይግብኦ ወይ ድማ ኩሎም እቶም ከማልኡ ዝግብኦም ክራይቴርያስ እንታይ ምዃኖም መጀመርያ ኣፍልጦ ንክህሉ ስልጠና ምሃብን ምምሃርን፣ ብድሕሪኡ ድማ እዚ ከም ቅዋም ተነዲፉ ኩሉ ዝፈልጦ ኮይኑ ኣብ ሓደ መስርዕ ክኣቱ፣ እዚ እውን ሓደ ካብቲ መጻኢ መደባት እዩ ማለት እዩ። ሕራይ። እዎ፣ ሕጂ እኳ ከምቲ ዝጸንሐ ኣካይዳ እንድዩ ክኸይድ ጸኒሑ፣ ዋላ ሕጂ እውን እዞም ተሳቲፎም ዘለዉ ኣብ ናይ 900 ሲሲ ዝዓይነተን መኻይን፣ ኣብ ናይ 1000 ሲሲ ዝዓይነተን መኻይን፣ ናይ 3 ዓመት ናይ መምርሒ ፍቓድ፣ ፓቴንቲ ፍቓድ ዘለዎ ኮይኑ፣ ነቲ ንናይ መጀመሪ ዝበሃል ነቶም ጀመርቲ በይኖም፣ ማለት ኣብ ናይ ሽሕ ሲሲ ሕጂ ኣሳቲፍናዮም ዘለና ዳርጋ 11 ዝኾኑ ኣለዉና ማለት እዮም። እዚኦም ንበይኖም ነቲ ጅሮ ክውድእዎ እዮም ማለት እዩ፣ እቲ ተዋሂብዎም ዘሎ ዙርያ። ብድሕሪኡ ኣብ ናይ ሽሕ ሲሲ ነባራት ከዓ ሸሞንተ ክኢላታት ኮይኖም እንታይ ይመስል ትፍልልዮም ብማዕዶ እንዳተረኣዩ ማለት እዩ። እቲኦም ምስ ገበሩ እቲኦም ገብሩ ብኸምኡ ከም ዝብገሱ ኢና ጌርናዮም ዘለና። ከምቲ ክብሎ ዝጸንሐ ግን እቲ ብድሕሪ ሕጂ ዝመጽእ መጽናዕቲ ተገይርዎ ድዩ ኣብቲ ቅዋም እንታይ እንታይ ክራይተርያ ከማልኡ ኣለዎም፣ እቲ ናይ ብድሕሪ ሕጂ ዝመጽእ ዘሎ ስራሕና ስለ ዝኾነ ንሱ ማለት ሲ ብትጽቢት ኣብቲ ስራሕና ከመይ ክነመሓይሾ ኢና ኣብ ዝመጽእ ዘሎ ግዜ ሚዛንና ክንርኢ ኢና ማለት እዩ። ሕራይ። ሃሎ። ሃሎ፣ ሃሎ። ሃሎ፣ ሰማዕካ ኣለኹ። መን ክብል? ኤርሚ፣ ሙለር፣ ሙለር። ሕራይ፣ ሙሉጌታ ክትቅጽል ትኽእል እያ። ከመይ ውዒልኩም? ከመይ ትውዕል ሙሉጌታ? እግዚኣብሔር ይመስገን ደሓን ኢና። ሕጂ ኣብ ባጽዕ ኮይነ እንድየ ዝድውል ኣለኹ። ንእሽተይ ኣብዛ ናይ ጆዋኒ፣ ወዲ ጆዋኒ ንእሽተይ ርእይቶ እየ ክህብ ደልየ። ሕራይ፣ ሕራይ ክትቅጽል ትኽእል እያ። ኦኬ፣ ወዲ ጆዋኒ፣ እንታይ መስለካ? ንሕና ከምቲ ኩሉ ግዜ ትፈልጦ፣ ንእሽተይ መኪና ምስ ዓባይ መኪና እዩ ኩሉ ግዜ ዝወዳደር። እዛ ናይ ሕጂ ክዛረባ ዝጸናሕካ፣ እቲ ንጉሰ ጅሮ ዝሃቦ የለን። ኣነ ምስ ንጉሰ ማዕረ ማዕረ ኢና ንወዳደር ዘለና። ሕጂ ነቲ ኩሉ ተዓዛባይ ወይ እንታይ ዝበሃል ንኽፈልጥ ኢለ ዝድውለልካ ዘለኹ። ስለዚ እቲ ጸወታ ብሩኽ መዓልቲ ይግበረልና። ጽቡቕ። ሕራይ፣ ሙሉጌታ ኣዝየ የመስግነካ፣ የቐንየለይ። ንጉሰ፣ ሙሉጌታ እንታይ ዝብል ዘሎ? ንጉሰ ጅሪ ኣይሃብናዮን እዩ ዝብል ዘሎ ሙሉጌታ። ደሓን እዚ ነቲ ውድድር ወይ ድማ ነቲ ናይ ኦፊስ ስራሓት ክንገድፎ። ካልእ እንታይ እዩ ኣብ ጀመርቲ ዝረአ ነገራት ኣሎ። እሱ ድማ እንታይ ምልላይ ቦታ እዩ። ነዚ ዝሓዝኩሞ መደብ እንታይ ቅድሚ ውድድር ድዩ ክካየድ? ምኽንያቱ ሎም ምሸት እዮም ንባጽዕ ክብገሱ ወይ ሎም ተበጊሶም ኣለዉ ኣብ ሰዓት እዚ። ኣብ ናይ ቦታ ምልላይ መስርሕ ከ እዚ ፌደሬሽን እንታይ ዝወጠኖ ጉዳይ ኣሎ? ብመጀመርታ ነዞም ሓደሽቲ፣ ነቶም ነባራት ትምህርቲ ተዋሂብዎም እዩ። ኣትሊስት እቲ ክገብሮ ዝኽእሉ እቲ መባእታዊ ነገራት ክገብሩ ከም ዘለዎም፣ እንታይ እንታይ ኣብቲ ውድድር ስርዓት ክፍጽሙ ኣለዎም ዝብል እዚ መግለጺ ተዋሂብዎም እዩ። ኣብቲ ቦታ እውን ናይ ቦታ ናይ ምልላይ መደብ እውን ተሰሪዑ ኣሎ። እቲ ቦታ ምልላይ እውን ክግበረሎም እዩ ማለት እዩ። እዋ፣ እሱ እቲ ጀመርቲ ብምዃኖም እቲ ክገብርዎ ዝግብኦም ከምዚ ዝጠቐሶ፣ ደግሞ ስለ ዘለኹ ደኣ እምበረይ ኣበየናይ እንታይ ክገብሩ ከም ዘለዎም፣ እንታይ እንታይ መበገሲታት ኣለዎም፣ ባዕሉ እቲ ካስኮ ዝበሃል ክወፅእ ከም ዘይብሉ፣ በየናይ ጥንቃቐ ክኸዱ ከም ዘለዎም ሲ ሙሉእ ኦሪየንቴሽን ተዋሂብዎም እዩ። ንዕኡ ተመዚዙ ዝመሃሮም ኣካል ደሊና ዝበሃል ምሳና ኣባል ማለት ስለ ዘሎ፣ ንሱ ትማሊ ንዕኦም ክምህሮም ውዒሉ ማለት እዩ። ንሳቶም እውን ብፅቡቕ እዮም ተቐቢሎሞ። ኣራይ፣ ሓደ ውድድር ኣብ ውሽጢ ሃገር ይካየድ። ብድሕሪኡ ዝስዕብ ናብ ኣህጉራዊ ወይ ድማ ዞባዊ ውድድር እዩ ክቕጽል። እዚ ፌደሬሽን እዚ ምስ ዞባውያን ፌደሬሽናት ወይ ድማ ምስ ፊያ ዘለዎ ርክብ እንታይ ዓይነት ውጥን ሒዙ ኣሎ ነዚ ስፖርት እዚ ኣብ ደገ ኣብ ምውጻእ? ከም ዝበልካዮ፣ እቲ መጀመርያ ክስራዕ ዘለዎ ናይቲ ውሽጢ ሃገር ውድድራት ምስቲ ናይቲ ኣህጉራዊ ዝጠልቦ ምስኡ ከም ዝሰማማዕ ጌርካ ቅድም ንምሕያሉ ንምጽዓር እዩ እዚ ተቐዳምነት ክግበር ዘለዎ። ይኹን እምበር፣ እዚ ፌደሬሽን እዚ ኣባል ናይቲ ፊያ ኮይኑ፣ እቲ ዝግብኦ ናይ ኣባልነት ውጽኢትን ካልእን ክኸፍል ጸኒሑ ኣሎ ክሳዕ ሕጂ። ካብኡ ክረኽቦ ዝኽእል ረብሓታት ድማ ብናይ ስልጠና ድዩ፣ ብናይ ካልእ ተመክሮታት ናይ ምትሕልላፍ ድዩ፣ ካልእ ሓገዛት ድዩ እውን፣ እዚ እውን ኣብ ዝመጽእ ምስቶም ዝምልከቶም ተዛሪቡ፣ ኣብ ሓደ እንታይ ሽሙ ከብጽሕ፣ እዚ እውን ሓደ ካብቲ መደባት እዩ ማለት እዩ። ግን እቲ መጀመርያ ክንጸቕጠሉ ዘለና፣ እቲ ናይ ውሽጢ ሃገር ከምዚ ሕጂ ሰለስተ ውድድራት ሰሪዕኻ ዝኽየድ ዘይኮነ፣ ብሻምፒዮን ደረጃ ኣብ ኩሉ ዞባታት ተወዳዲሩ ቀጻልነት ዘለዎ፣ ሓያል ተወዳዳርነት ዘለዎ ውድድራት ክትሰርዕ ክትክእል ቅድም ኣለካ ማለት እዩ። ስለዚ መጀመርያ እቲ ዘሎ ናይ ውሽጢ ሃገር ንዑ ኣሓይልካ ናብቲ ናይ ኣህጉራዊ ድማ ምስቲ ንሳቶም ዝጠልብዎ ነገራት እናረኣኻ ናብኡ ገጽና ኢና ነምርሕ ማለት እዩ። እዚ እውን ሓደ ካብቲ ተታሒዙ ዘሎ መደባት እዩ ማለት እዩ። ኣብ ዝሓለፈ ዓመታት ኣብ ከባቢ ቤት ገርግሽ ዝካየድ ውድድር ነይሩ፣ ውድድር ጂምካና። እዚ ፌደሬሽን እዚ ነዚ ውድድር እዚ ብኸመይ ይሪኦ ወይ ድማ እንታይ ዓይነት ፕላን ኣሎ? ምኽንያቱ ክልተ ነጥብታት እየን ዝመጻ። ሓደ እቲ ውድድር ውሑስ እዩ፣ ተዓዛባይ ንኽሪኦ ምቹእ እዩ፣ ንተቐዳደምቲ እውን ብነጻ ልቦም ከም ዝዝውሩ ዝገብር እዩ። ብኣንጻሩ ድማ እቲ ቦታ ሓርፋፍ ብምዃኑ ንተቐዳደምቲ ብፍላይ ድማ ጎማ ኣብ ምውዳእ ምዕዝምዛም ይስማዕ እዩ። ኣብዚ ነጥቢ እዚ እንታይ ኣለኩም? ቴሌፎን ንቅበል እሞኒ ናብታ ፖይንት ክንምለስ። ሄሎ? ሄሎ? ሄሎ፣ ይሰማዓካ ኣሎ ኤርምያስ? ሄሎ፣ መን ክብል? ኢሳያስ ይበሃል። ሓራይ ኢሳያስ። እንታይ ርእይቶ ክብል እየ? ሓራይ ኢሳያስ፣ ክትቅጽል ትኽእል ኢኻ። ሄሎ ኢሳያስ። ሄሎ። ሰማዕካ ኣለኹ፣ ቀጽል። ሓራይ፣ ውድድራት ሕጂ ዝነበሩ ዓመት ግዜ ከም ሓጎስ ከለም ፌደሬሽን ውድድራት ኣብ ዓመት ግዜ ዘለዉ ካልኣይ እዛ ናይ ደደቢት ክካየድ ውድድር እንተለሃኒ ኣብኡ ዝምለን መኻይን ኣይተሳተፋን እየን። ቅድሚ ሕጂ ተኻይደ ክልተ ግዜ ውድድር መኻይን ኣይተሳተፋን ነይረን። ሕጂ ከ እንታይ መደብ ኣሎ? እቲ ውድድር ኣብ ኣስመራ ዝካየድ ኣብኣ ጥራይ ዝካየድ ዋላ ካልእ ናይ መወዳደሪ ቦታ ዘዳለውዎ ኣለዉ? ሳልሰይቲ ኣብዚ ናይ 2000 ሲሲ ዝበንን ወዲ ዞባኒ ኣሕና ሃርናየን እዩ ዝብል ዘሎ። ናይ ንጉሰ ማኪና ፍልይቲ እያ፣ ዓባይ እያ። ኣብኡ ከ እንታይ ይሕሰብ? እቲ ጂሮ ከዓ ብዙሕ ግዜ ይዛርብ እዩ። ኣብኡ ከ እንታይ ርእይቶ ኣሎ? ከም ኣማኻይ ከ ንክኣትዋ ዘይፍቀድ ይኾን እንታይ ይፀገም? እያ ከብርሃለይ። ኢሳያስ፣ ይቕሬታ፣ እተን ቀዳሞት ክልተ ነጥብታት እንተተነጽረልና ጽቡቕ ነይሩ። ሓሊፈናና ኣለዋ፣ ንጽርና ኣይነበረን። ኦኬ፣ እተን ክልተ ነጥብታት እንታይ እየ ዝብል ዘለኹ? ቅድሚ ሕጂ ዝነበረ ውድድራት ኣብ ዓመት ክልተ ግዜ ዳርጋ ክልተ ውድድራት ዝካየድ። ብዙሕ ውድድራት ናይ ቅድም ማኪናት ኣይነበረን። ሕጂ ከ እዞም ሓደ ፌደሬሽናት ነቲ ውድድር ብኸመይ ደረጃ ካላንደር ብኸመይ ሒዞም ኣለዉ? ኦኬ። ውድድራት ከብዝሑ መደብ ኣለዉ። ውድድር ይሓድሎ። ካልኣይቲ ከዓ እታ ኣብ ደደቢት ዝካየድ ውድድር ብሙሉእ መኻይን ኣይሳተፋን እየን። እቲ ምኽንያት እንታይ እዩ? ቦታ ድዩ ነተን መኻይን ዘይምችእ ኮይኑ ካልእ መወዳደሪ ቦታ ዝሓዙ የለዉ እዞም ሓደሽቲ ፌደሬሽን እንታይ መደብ ኣለዎ? ሓራይ፣ ኢሳያስ ኣዝየ የመስግነካ፣ የቐንየልና። እታ ናይ ጂምካና ናይ ቤተ ገርግሽ ኦረዲ ኣልዕለያ ነይረ። ኣዎ። ብኣ ክንጅምር እሞ ናብተን ክልተ ነጥብታት ክንኣቱ። እቲ መጀመርታ ውድድር ክትሰርዕ እንከለካ ከተማልኦም ዝግብኣካ ውሕስነትን ምቹእነትን ናይቲ ውድድር እዩ። ስለዚ እቲ ናይ ቤተ ገርግሽ ሓደ ብምቹእነቱን ብውሕስነቱን ዝምረጽ እዩ ካብቲ ናይ ከተማ፣ ምክንያቱ ምስ ናይ ሃይ ስፒድ ናይ መካይን ዝኸድዎ ኣብ ሓደጋታት ንምቕናስ። ግን ከምዚ ዝበልካዮ ድማ እቲ ናይ ጽርግያ ኩነታት እውን ኣብ ግምት ክኣቱ ስለ ዘለዎ፣ እዚ እውን እቲ ንመጻኢ ምስቲ ዝምልከቶም ምምሕዳር ከተማ ምስዞም ዝምልከቶም ኩሉ ስሩዕ ዝኾነ ንመወዳደሪ ጥራሕ ዘይኮነ ንመለማመዲ እውን ዝኾን ቦታታት ስለ ዘድልዮም፣ ሓደ ምእኹል ዝኾነ ናይ መወዳደሪ ቦታ ምቹእ ዝኾነ ንክዳሎ፣ እዚ እውን ሓደ ካብቲ ምስቶም ዝምልከቶም ክንዛረበሎም ሒዝናዮም ዘለና መደባት እዩ ማለት እዩ። እታ ካልኣይቲ ነጥቢ፣ ውድድር ክልተ ግዜ ጥራሕ ኣብ ዓመት ዝካየድ ዘሎ፣ እዚ ፌደሬሽን እዚ እንታይ ዝሓሰቦ ኣሎ ኣብዚ 2018 ነዚ ቁጽሪ እዚ ኣብ ምዕባይ? ሰለሞን በዓል። ሕጂ እኳ ሓደሽቲ ብምዃንና እቲ ኣብ ዘለኩም ውጥን፣ ኣብ ውጥን ንዛረብ። ኣብ ውጥን እንድዩ፣ ብድሕሪ ሕጂ ዘለዉ ውጥናት ንባዕሉ እቲ ኮሚቴ ፈጻሚ ሽማግለ ዝበሃል ክዛተየሉ፣ መን እንታይን ክኸውን ከም ዘለዎ ፍሉጥ እዩ። ግን ብኣይ ወገንሲ ከምዚ ኣብ ኣውራጃታት ነቲ ጂሮ ናይ ሻምፒዮና ኣብ በዓል ከረን፣ ኣብ በዓል መንደፈራ፣ ኣብተን ከተማታት ናይ ኤርትራ ኣብኡ እንዳገበርካዮ እቲ ናይ መወዳእታ ውድድራት ኣብ ኣስመራ ዝመፀሉ ምስራዕ ከምኡ ኣተሓሳስባታት እንዳማዕበልካዮ ክትከይድ ክህልወና ከምኡ እንዳተዛተናሉ ክንዛረበሉ ብከምኡ ክቕፅል ተስፋ ኣለና። እቲ ውድድራት ብዝበለፀ ተሰሪዑ ምስ ናይ ኣውራጃታት ውድድራት ክኸይድ ከም ዘለዎ ክግበር። ስለዚ እቲ ዝበለፀ ብዓቐኑ ኣብቲ ዓበይቲ ዓበይቲ በዓላት ዝግበረሉ ግዜ ሰሓቢ ክኸውን፣ ኣብ ኣውራጃታት ከዓ ብመደብ ዝቕፅለሉ ክግበር፣ ኣብቲ ሕጂ ዝመፅእ ዘሎ መደባትና ክንዛተየሉ ኢና፣ ክንዛረበሉ ተስፋ ኣለና። ሕራይ። ኣቶ ስምኦን፣ እታ ሳልሰይቲ ነጥቢ ናይ ፍተሻ ወይ ድማ ሲሲ ትብል ነጥቢ እያ። እሳ ድማ እንታይ እያ? ናይ ንጉሰ ዓባይ ማኪና እያ፣ ካልእ ተቐዳዳማይ ከኣ ከም ዓይነት ማኪና ከእቱ ምስ ዝመርጽ ወይ ምስ ዝደልስ፣ እዚ ፌደሬሽን እዚ እንታይ ዓይነት ባብ ወይ ድማ እንታይ ዓይነት ባይታ የጣጥሓሉ እዩ ዝብል ዘሎ። ምስ ኣተኣሳሰሩን ሓንቲ ካልእ ሕቶ ኣላትኒ፣ እሱ ድማ እንታይ እዩ? ኣብ ስፔር ፓርትስ ወይ ድማ ኣብ መቀየሪ ኣቑሑት እዚ ፌደሬሽን እዚ እንታይ ሓገዝ ክገብር መደብ ኣለዎ? ብፍላይ ኣብ ቀረጽን ካልእን ምስ ኣታዊታት ውሽጢ ሃገር ናይ ጉምሩክ ብምዝማድ እንታይ ዝሓዝኩሞ መደባት ኣሎ? ሕጂ እውን ደጊመ ክብሎ ዝደሊ፣ እዚ ከቢድ ወጻኢታት ዝሓትት ውድድር ከም ምዃኑ፣ እዚ ድማ ብቲ ናይ ውልቃውያን ተበግሶ ናይቶም ተቐዳደምቲ ክካየድ ጸኒሑ። ከም ግቡእ ህዝባዊ ሰረት ዘለዎ ስፖርት ክኸውን ብኣታዊታቱ ክመሓደሮም ስለ ዘለዎ፣ ሓደ እቲ ኣታዊታቱ ክምዕብለሉ ዝኽእል መገድታት ምንዳይ እዩ። እቲ ካልኣይ፣ በዞም ቀደምቲ ፈጸምቲ ሽማግለ እውን ተጀሚሩ ዝጸንሐ ምስ ዝምልከቶም ናይ መንግስታዊ ትካላት ሓደ ሓደ ንዓቶም ዘድልዮም ነገራት ንምእታው ምትሕብባራት ክግበረሎም ተጀሚሩ ጸኒሑ፣ ነዚ እውን ክቕጽል እዩ ማለት እዩ። ኣብ ሓደ መደምደምታ ክበጽሕ መንግስቲ ወይ ድማ ብዓብዩ እቲ ኮሚሽን ባህልን ስፖርትን ነዚ ንሳቶም ዝሕገዝሉ ባይታታት ንምጥጣሕ እዩ። ብሳልሳይ ደረጃ ክንሪኦ ዘለና፣ እዚ ብውልቃውያን ክቕጽል ስለ ዘይክእል፣ ነዚ ስፖንሰር ዝገብራ ትካላት፣ ከምዚ ኣብ ናይ ብሽክለታ ዝረአ ዘሎ፣ እዘን ፕሮፊታብል ዝኾና ኦርጋናይዜሽንስ ኣብዚ ዓዲ ዘለዋ ዝተወሰኑ ተቐዳደምቲ እናሓዛ ንዓቶም ሓገዝ ዝብርከተሎምን፣ ነቲ ውድድራት እውን ስፖንሰር ዝገብሩ ትካላት እውን ኣቐዲምካ ኣለሊኻ ብመደብ ሰሪዕኻ እዚ ኣብዚ ክሳተፉ ብምግባር፣ እዚ ምናልባሽ ንሓደ ሓደ ወጻኢታትን ነቲ ዘሎ ሕጽረት ናይ ባጀትን ክሽፍን ዝኽእል እዩ ዝብል እምነት ስለ ዘሎ፣ ሓደ ካብቲ ሕጂ እውን ካብቲ መጻኢ መደባት ናይቲ ፈጻሚ ሽማግለ ምዃኑ ክሕብር እፈቱ ማለት እዩ። ሕራይ፣ ኣጋይሽና ቴሌፎናዊ መስመር ኣለና። ሄሎ። ሄሎ። ሄሎ፣ መን ክብል? ሄሎ፣ ህያብ እበሃል ካብ ኣስመራ። ሕራይ ህያብ፣ ክትቅጽሊ ትኽእሊ ኢኺ፣ ዘለካ ሕቶ ወይ ርእይቶ? ዓመት ተሳታፍነት ደቂ ኣንስትዮ ነይሩ ኣብ ውድድር መኪና። ሕጂ ኸ ተሳታፍነት ደቂ ኣንስትዮ ይህሉ ዶ ኣብዛ ናይ ሕጂ ውድድር? ኣቐዲሞም መሊሶም እዮም፣ ክልተ ተቐዳደምቲ ከም ዘለዋ ሓቢሮምና ኣለዉ። ተወሳኺ ርእይቶ ተለኪ ዕድል ክበኪ። የቐንየለይ። ሕራይ ኣዚና ነመስግነኪ ህያብ። ክቡራት ኣጋይሽና፣ ሰዓትና ምእኻል እዩ። ተሪፉ ትብልዎ ሕቶ፣ ርእይቶ ወይ ድማ ክግበር ኣለዎ ትብልዎ ዕድል ክበኩም ሞኒ ዘተና ክንዓጹ። እሺ፣ ምናልባሽ ኩሉ እኳ ተዳህሲሱ እዩ፣ ግን ሓደ ሓደ ካብቲ መጻኢ መደባት ናይዚ ሓድሽ ፌደሬሽን ንምባል፣ ብመጀመርያ ኣፍልጦ ናይቶም ኣካየድቲ ክምዕብል ስለ ዘለዎ፣ ብኮሚሽን ስፖርት ዝተዳለወ ናይ ስልጠና መደብ ኣብዚ ቀረባ ግዜ ነቶም ፈጻሚ ሽማግለ ስለ ዘሎ፣ እዚ ኣብ ምዕባይ ናይቲ ኣፍልጦ ናይቲ ኣመሓደርቲ ዝዓቢ ስለ ዝኾነ፣ ብኡ ኣቢሉ እውን ናይቶም ተቐዳደምቲ ተመሳሳሊ ስልጠናታት ንምግባር እዚ ሓደ መደባት ኣሎ። ምኽንያቱ እዚ ብፕሮፌሽናል ወይ ክንሕዞ ስለ ዘለና፣ እቲ ኣህጉራዊ ጠለባት ከነማልኦ ስለ ዘለና፣ ነዚ ዝግባእ ስልጠናን ትምህርትን ክወሃብ እቲ መደባት ኣሎ። ካልእ እቲ ካብ ፊያ ክንረኽቦ እንኽእል ሓገዛት ከም ስልጠናታት ተቐዳደምቲ፣ ክኢላታት መጺኦም ዶ ዝሰልጥኑ ወይ ድማ ንሳቶም ሰይድካ ክስልጥኑ፣ እዚ እውን ሓደ ካብቲ መደባት ዘለና እዩ። ብተወሳኺ ብዛዕባ ሕግን ስርዓትን ከተኩረሉ ደሊ። እዚ ውድድር እዚ ናይ ብሓቂ ሓያል ውድድር ወይ ድማ ብዙሕ ሓደጋን ከምጽእ ዝኽእል ተኣፋፊ ስፖርት እውን ከም ምዃኑ መጠን ሓደ ርእሱ ዝኸኣለ ቅዋም ክህልዎ ስለ ዘለዎ ንኹሉ ክቕይድ ዝኽእል። ምኽንያቱ ተጻዋታይ ወይ ተቐዳዳማይ ከም ተቐዳዳማይ፣ ፌደሬሽን ከም ፌደሬሽን፣ ካልእ ዝምልከቶ ኣካልን ግግዲኡን እጃሙን ነናቱ ማንዴትን ዘፍልጥ ቅዋም ክህልዎ ስለ ዘለዎ፣ ምህላው ጥራሕ እውን ዘይኮነ፣ ኣፍልጦ ናይቶም ሰባት ሃልዩ ኣብ ግብሪ ዝውዕለሉ መገዲ ስለ ዘሎ፣ ስለዚ ነዚ እውን ሓደ ካብቲ መጻኢ መደባት ናይቲ ኮሚሽን እዩ። ምናልባሽ ሰሎሞን ክትውስኸሉ። እዋ፣ ዝበዝሕ እኳ ኩሉ ጠቒስካዮ ኢኻ ኣቶ ስምኦን። ብወገነይ ከዓ እንታይ እየ ዝብል፣ ከምቲ ኣኽቢርኩም ኣብዚ ሚኒስትሪ ዜና ዓዲምኩም ዘዘራረብኩምና፣ ናይ ብሓቂ የቐንየለይ እየ ድብል። እቲ ዝለዓለ ግን ኣነ እቲ መደብ ስራሕ ሒዘዮ ዘለኹ ኣብ ናይ ህዝባዊ ርክባት ስለ ዝኾነ፣ ህዝባዊ ርክባት ከዓ ምስቲ ሚኒስትሪ ዜና ዝካየድ ኣብ ናይ ማስ ሜድያ ከወዓውዑ ዝግብኦም፣ እቲ ኢንተርቪው ዝግበር፣ ውድድራት ናይ ምርኣይ፣ እቲ ምጉስጓስ ዝዓበየ ተራ ክጻወት ስለ ዝኽእል ከዓ ምስቲ ምሳኹም ዘለና ዝምድና እንዳበርትዐን እንዳሓየለን ምስ ዝኸይድ፣ ኣብቲ ናይ ማስ ሜድያ ከዓ እቲ ዝበርትዐ ሓያል ጉልበት ስለ ዘለዎ፣ ኣብቲ ምውዕውዑ ተስፋን ሓይልን ስለ ዝወስኽ፣ እኳ ዝግበር ዝነበረ እንተኾነ ብዝሓየለ መልክዑ ንክቕጽል ኣብዚኣ ይላበወኩም ማለት እዩ። ካልእ ንብሎ ነገር የለን። ብሓቂ የቐንየልና። ክብረት ሃበልና። ነዚ ረዚን በዓል ናይ ፈንቅል ከኣ ብሰላም፣ ብዘይ ሓደጋ፣ ብርግኣት፣ ብዝበለጸ መገዲ ክሓልፈልና ተስፋይን ምንዮተይን ወሰን የብሉን። ኣቶ ሰለሞን ጎይቶም፣ ሓላፊ ህዝባዊ ርክባት ሃገራዊ ፌደሬሽን ቅድድም መኪና ሞተር ሳይክልን፣ ከምኡ ድማ ምክትል ፕሬዚደንት ሃገራዊ ፌደሬሽን ቅድድም መኪና ሞተር ሳይክልን ኣቶ ስምኦን ወልደሚካኤል፣ ዕድሜና ኣኽቢርኩም ስለ ዝሃብኩምና መብርሂ ብሽም ተዓዘብቲ ኣዝየ የመስግን። ዝኸበርኩም ተዓዘብቲ፣ ናይ ሎሚ ትንታነ ስፖርት ኣብዚ ተፈጺሙ ኣሎ። ስለምክትታልኩም ኣዝየ የመስግን። መደባት ኤሪ ቲቪ ግና ቀጻሊ እዩ። ብወገንና ብሩኽ መዓልቲ።